ሰላም ሰላም ክቡራት ተኸታተልትና፣ ኣብ ዘለኹሞ ሰላምን ጥዕና እንዳተመነና፣ ንሎሚ ድማ ሒዝናልኩም መፂና ዘለና ህፃን ሚክያስ ናይ ካንሰር ሕማም ኣጋጢምዎ ኣብ ከቢድ ኩነታት ይርከብ ኣሎ። ስለዚ እንታይ ኣጋጢምዎ ዘሎ ወላዲቱ እውን ስለ ዘላ ምስኣ ብቐጥታ ብምዝርራብ ሓበሬታ ንረክብ ኢና። ስለዚ ክሳዕ መጨረሻ ምሳና ጽንሑ። ሕማም ካንሰር ይትረፍ ጌና ንዘይደልደለ ህፃን ናይ ምጽዋር ዓቕሚ ንዝወነነ እኹል ሰብ እኳ ዘሰንፍ ሕማም እዩ። ከም ሕማም ኣበይ ናይ ደረጃ ምዕባለ ይርከብ ብዘየገድስ፣ ቃንዝኡ እኳ ኣበይ ምዃኑ ከለሊ ንዝጽገም ህፃንስ ኣኺሉ ዝተርፎ እዩ። ህፃን ሚልክያስ ማቴዎስ በዚ ሕማም ክሳቐ ካብ ዝጅምር ግዜያት ኣቑፂሩ ኣሎ። ልዕሊ ሓደ ዓመት ዝኣክል ወላ እኳ ክሳቐ እንተጸንሐ፣ ንዝሓለፈ ሽዱሽተ ኣዋርሕ ዝኣክል እውን ሕማሙ ክንጽር ሰሪ ዘይምኽኣሉስ ንቓንዝኡ ፍታሕ ክናደየሉ ኣይተኻእለን። ወለዱ ተስፋ ቆሪጾም ዓቕሎም ኣብ ዘጽበብሉ ግዜ፣ ሓንቲ ዝነበረቶም እንኮ ተስፋ ናብ ኢትዮጵያ መጺኻ ህይወቱ ክድሕነሉ ዝኽእል መንገድታት ምፍታሽ ነበረ። ብድሕሪ እዚ ስድራ ቤት ህፃን ሚልክያስ ኣቦኡ መተዓቢቱ ደቂ ዓዱን ገበርቲ ሰናይን ነዚ ነገር እዚ ምስ ሰምዑ ኢደይ ኢድካ ብምባል ብዝኣከብዎ ገንዘብ ድሕሪ ዝተገብረሉ መርመራ ኸዓ ዓይነት ካንሰር ህፃን ሚልክያስ ጥረ ወይ ሕበጥ ናይ ክሳድ ምዃኑ ክፍለጥ ተኻእለ። ነዚ ሕማም እዚ ከጥፍእ ዝኽእል ድማ ኪማ ዝበሃል መድሃኒት ኮይኑ ንሰሙን 40,000 እንዳኸፈልካ ዝውሰድ ዓይነት መድሃኒት እዩ። ወለዲ ህፃን ሚልክያስ ድሕሪ እቲ ዝገበርዎ ኩሉ ዓይነት ጻዕሪ ኩነታት ጥዕና ውላዶም ንኸመሓይሽ ዘኽእል ዓቕሞም ስለ ዝተጸንቀቐ ክሳብ ሕጂ ዝጸንሕዎን ዘሎ ኩነታት ውላዶምን ናብ ህዝቢ ከብጽሕዎ ተገዲዶም ይርከቡ። ኩነታት ህፃን ሚልክያስ እንታይ ይመስልን ካበይ ናበይን ይበጺሑ ዘሎ እምበኣር ብዝርዝር ካብ ኣፍ ወላዲቱ ንስማዓዮ። መዓስ እዩ ጀሚርዎ እዚ ካንሰር? ሕጂ እኳ ዳርጋ ዓመት ገይሩ ኣሎ። ኣብዚ ከም ንመጽእ ግን ሽዱሽተ ወርሒ ማለት እዩ። ሽዱሽተ ወርሒ ጌርና ኣለና ኣብዚ። ኣብ ኤርትራ ከሎ፣ በስመራ ከሎ ዝወስዶ መድሃኒት ነይሩ ዋላስ? ኖ፣ ኖ፣ ኣይወስድን ነይረ በስመራ። ናብዚኦም ቅርፂ ኣሕሊፎምና። ኣብዚ ምስ መፀ እዩ መድሃኒት ጀሚሩ ዘሎ? ኣብዚ ምስ መፀ እዩ መድሃኒት ጀሚሩ። ሕጂ ካብ ጅምር ሽዱሽተ ወርሒ ገይሩ ኣሎ። በቃ ኣይሓወየን ገና እዩ ስለ ዝበሉ ቅፅል እዩ ኢሎምና። ሕጂ እንታይ እቲ ምኽንያት ዘይምሕወዩ? እቲ መድሃኒት ድዩ? ብምንታይ እቲ ምኽንያት? ምኽንያት ከምዚ ከምዝን ኣይበሉናን፣ ግን ክቕፅል እዩ ገና እዩ፣ ኣይወድእን ኣይሓወየን ኢሎምና። እዚ መድሃኒት ሕጂ ብኸመይ ድወስዶ? ዋግኡ ክንደይ እዩ? ዋግኡ 40,000 ይበፅሕ። ኣብ ሰሙን ሓደ ግዜ ኸ ይወስዶ። ንሓደ ሰሙን 40,000? እዎ፣ ንሓደ ሰሙን 40,000። እሞ ኸዓ ገና እዩ ኣይሓወየን ኢኻ ተባሂሉ ዘሎ? እዎ፣ እዎ፣ ቀፅል እዩ ገና እዩ ኢሎምና። ቁሩብ ከ ንክንደይ ዓመት ክወስዶ እዩ ዝብል ግምት ኣለዎ? ግምት ንክንድዚ ዓመት እኳ ይበሉናን፣ ግን ገና እዩ ስለ ዘይሓወየ ክቕፅል እዩ ኢሎምና። ክቕፅል እዩ ጥራሕ እዩ። እዎ፣ እዎ። ዝሕግዝ ሓው ሓፍቲ ገለ ካብ ደገ ኣለኪ? ኣይ የብለይን። ሳላ ህዝቢ እምበረ፣ ህዝቢ ኤርትራ ብሓቂ ስጋዕ ሕጂ ብናቶም ጸኒሐ ማለት እዩ እምበር የብለይን። ሓው ሓፍቲ ዝሕግዝ የብለይን። ክቡራት ተኸታተልትና፣ ከምዚ ከተብርሃልና ዝጸንሐት ኣብ ሰሙን 40,000 እንዳኸፈልካ እዩ እቲ መድሃኒት። ኣብ ርእሲ እቲ ክቡር ምዃኑ ኸዓ እቲ መድሃኒት ኣዝዩ ብርቱዕ እዩ። ክሳዕ ጨጉርኻ እዩ ድመልጠካ፣ ጨጉሩ ተመሊጡ። ሕጂ እኳ ኣብ ደሓን ኩነታት እዩ ዘሎ እምበር ዳርጋ ኣዝዩ ኣዝዩ ከቢድ መድሃኒት እዩ። እሞ ኸዓ 40,000 እንዳኸፈልካ እሞ ኸዓ ክቕፅል እዩ ተባሂሉ ዘሎ እሞ፣ ስለዚ ክሳብ ሕጂ በቲ ህዝቢ ዝሓገዘኒ እየ ጸኒሐ። ሕጂ ግን ወላ ሓንቲ ዓቕሚ ድበሃል የብለይን እሞ፣ ስለዚ ኢደ ኢድኩም በሉ ሓግዙኒ ትብለና ኣላ። ሰላም ሰላም ክቡራት ተዓዘብትና፣ ኣብ ዘዘለኹሞ ዕድመን ጥዕናን ይምነየልኩም። ሕጂ ድማ ህፃን ሚልክያስ ማቴዎስ ብኣዝዩ ዘሰቅቕ ሕማም ካንሰር ተጠቒዑ ኣሎ። ኣዝዩ ከቢድ ናይ ወላዲ ጭንቀት ፈጢሩሎም ስለ ዘሎ፣ እቲ ዝወስዶ ዘሎ መድሃኒት ድማ ኣዝዩ ክቡርን ዘይርከብን ኣብ ርእሲ ምዃኑ፣ ስድርኡ ተጸጊሞም፣ ንሱ እውን ጨጉሩ እንዳረገፈ ይውዳእ ኣሎ። ስለዚ ነዚ ህፃን ንምድሓን ሕጂ እውን ሓገዝኩም ደጊምና ንላቦ። ኣይተሕፍሩናን ኢኹም፣ ከም ቀደምኩም ሓግዙና። የቐንየለይ። ኣብዚ ሕጂ ኩነታት ንሱ ኣብ ምንታይ ኣሎ? ድሓን ማሰብ ድሓን ኩነታት እዩ ዘሎ። ግን ንዓና ቁሩብ ዘሰከፈና በቃ እቲ ሕማምሲ ካብ ነብሱስ ኣይጠፍአን ኣይሓወየን ይቕፅል እዩ ስለ ዝበሉና፣ ነቲ ግዜ ከዓ ክንድዚ ግዜ ኣይበሉናን። ክንድዚ ግዜ ክውዳኣሉ እዩ ወይ ክንድዚ ግዜ ክጠፍኣሉ እዩ ኣይበሉናን። ክቕፅል እዩ፣ ካብ ነብሱ ኣይጠፍአን ኣሎ ኢሎምና። 6 ወርሒ ዝኣክል ጸኒሕና፣ ሕጂ ከዓ ኣሎ ክቕፅል እዩ ኢሎምና። 6 ወርሒ ዝኣክል ቀጻሊ 40,000 ኣብ ሰሙን እንዳጥፋእኻ እሞ ከዓ ንመዓስ እዩ እቲ ግዜ ብዘይፍለጥ ክቕፅል እዩ ጥራይ እዮም ኢሎም ዘለዉ። ስለዚ ብዝተኻእለ ኢደ ኢድካ ክንብል ደጊምና ደጋጊምና ልበዋና ነቕርብ። ሚኪ ከመይ ኣሕመካ? እንዳለመዶ ድዩ መፂኡ ሕጂ እምበር? ሕጂ ደኣ ለሚድዎ። ሕጂ እምበር ብጣዕሚ ሕጂ ምስቲ ነብሱ እንታይ ዝበሃል ኮይኑ ተወሃሂዱ እምበር መጀመርያ ብጣዕሚ ብሕማቕ ኩነታት እዩ ነይሩ። ሕጂ ግን ምስቲ ነብሱ ተወሃሂዱ በቃ ለሚድዎ ምስታይ ኮይኑ ማለት እዩ። ተወሃሂዱ ምስ ነብሱ። እምበር መጀመርታ ይኣቢ ነይሩ? ብጣዕሚ መጀመርያ ብጣዕሚ ብርቱዕ እዩ ነይሩ። ኣብ ሕማቕ ኩነታት እዩ ነይሩ። ሕጂ ግን እግዚኣብሔር መስገን ተለማሚድዎ ከምዚ ትርእይዎ ደሓን ኣሎ። ኣምላኽ ምሕረት ይውርድ በዓል እግዚኣብሔር ትሕቲ እግዚኣብሔር እዩ። ህፃን ሚልክያስ ኢደ ኢድካ ኢልና ንሕግዞ። ህይወት ናብ ኢድ እያ ዘላ። ሕራይ ራህዊተይ፣ እዚ ዓይነት ካንሰር እንታይ ይበሃል? ቂጢ ናይ ዝፅክታት ኣብዚ ሓቢጡ ነይሩ። ናይ ፅክታት ቂጢ ይበሃል። ናይ ቂጢ። ቂጢ ይበሃል። እዎ፣ ቂጢ። ጥረ ማለት እዩ። እዎ፣ መጀመርያ በስመራ ናይ ደም እዮም ኢሎምና ነይሮም። ኦኬ። መጀመርያ ዝወፀሉ ናይ ደም እዩ። ናይ ደም ካንሰር? ናይ ደም ካንሰር ኢሎምና። ድሓር ኣዲስ ኣበባ መፂኡ መርመራ ገለ ምስ ተገበረሉ ናይ ቂጢ እዩ ኢሎምና። በቃ እዚኣ ኣብዚ ሕበጥ ኣለዋ፣ ኣብዚ ሕበጥ ነይርዎ ማለት እዩ። ናይ ቂጢ። ሕጂ ብመድሃኒት ጥራሕ እዩ ዝሓዊ እምበር ዝኾነ ዓይነት ኦፕራሲዮን ገለገለ ኣይግበረሉን። ዝኾነ ኦፕራሲዮን ኣይግበረሉን እዩ ብመድሃኒት። ሕጂ ተዘይሓዊ ከዓ እዚ ጨረር ክንገብረሉ ኢና። እዚ ኬሞ ወሲዱ ተዘይሓዊ ጨረር ክንገብረሉ ኢና። ብጨረር ከዓ ክንፍትኖ ኢና ኢሎም። እዎ፣ ስጋብ ዝውድእ ክፅበ እየ። እሱ ብኡ ተዘይጠፊኡ ከዓ ብጨረር ክንገብረሉ ኢና ኢሎም ማለት እዩ። ጨረር ክንገብረሉ ኢና ኢሎም ማለት እዩ። እዚ መድሃኒት እንድሕር ዘይጠቒምዎ ሲ? ጨረር ክንገብረሉ ኢና። ነዚ ሕበጥ መሕቐቒ ጨረር ክንገብረሉ ኢና ኢሎም ኣለዉ። ስጋብ እዚ መድሃኒት ዝውዳእ ክንፅበ ኢና ማለት እዩ። ኦኬ። እዚ መድሃኒቱ ኸ ኣይነገርኹምን? መዓስ እዩ ዝውዳእ? መዓስ እዩ? ኣይ፣ ኣይነገሩናን። መዓስ ይውዳእ? እዎ፣ ኣይነገሩናን። 6 ወርሒ ዝቕፅል ኣሎ ማለት እዩ። ሰሙናዊ እዩ ድወስዶ እዚ መድሃኒት? እዎ፣ ሰሙናዊ እዩ ድወስዶ። ክንደይ ገይሩ ኣሎ ካብ ዝጥቀም? ክንደይ ኣዋርሕ ገይሩ? 6 ወርሒ። 6 ወርሒ ገይሩ ኣሎ። መጀመርታ ክጅምር ከለኹ ስጋብ 6 ወርሒ ካብኡ እኒኦም ክኸውን ይኽእል ኢሎም። እዎ፣ እዎ፣ እዎ። ካብኡ እኒኦም ኮይኑ ግን እንድሕር ደይሒሹ ብጨረር። ብጨረር ክንፍትኖ ኢና ኢሎም። ሰላም ሰላም፣ ኣብ ሙሉእ ዓለም ትርከቡ ክቡራት ተዓዘብትና፣ ሕጂ መፂአኩም ዘለኹ ሚልክያስ ማቴዎስ ዝተባህለ ቆልዓ ብኸቢድ ሕማም ካንሰር ተጠቒዑ ኣብ ከቢድ ሓደጋ ስለ ዝርከብ፣ ነዚ ሕክምና ዝኸውን ከኣ መድሃኒት ኬሞ ዝበሃል መድሃኒት እዩ ዝጥቀም ዘሎ። ነዚ ዝኸውን ምግዝኢ ከኣ ዓቕምታት ስለ ዘይብላ ኣዲኡ ወላዲቱ ህዝበይ የርዳእኒ፣ ህዝበይ የርኣየለይ፣ ህዝበይ ይሓግዘኒ ኢላ ናብ ህዝባ ደገፍ ትሓትት ኣላ እሞ ብዘለና ዓቕሚ በብዘለና ክንሕግዛ በዚ ኣጋጣሚ እዚ ይላቦ። ሕራይ ዓወተይ፣ 6 ወርሒ ሙሉእ እዚ መድሃኒት እዚ ወሲዱ ኢልክና፣ እ? ሰሙናዊ ኸኣ ከምዚ ክልተ ሰለስተ እዩ ዝወስድ። ቃንዛ ኣብ ነብሱ ከመይ ይስምዖ? ከመይ ከ ስጋብ ሕጂ ከመይ ኢሉ ፂርዎ እዚ ቆልዓ ዘሎ? ቃንዛ ኣለዎ። ቃንዛ ኣለዎ። ብጣዕሚ እዩ ዝቆንዞ። ሕጂ ከማን ለሚድዎ ምስቲ ነብሱ እንታይ ዝበሃል ኮይኑ እምበረይ፣ መጀመርያ ብፍላይ ብጣዕሚ እዩ ሕማቕ ነይሩ። ብቃንዛ በቃ እዚኣ መድሃኒት ክወስድ ከሎ ብብኽያት እዩ ዝውድኣ። ዋላ ሕጂ እዚ ክትሕዝያ ከለኺ ማስ ብጣዕሚ እዩ ክስታይ ዝገብረሉ፣ ቃንዛ እዩ ብጣዕሚ ዝገብረሉ። እንዳተቐንዘወ ሕጂ እወ፣ እዚስ ብጣዕሚ እዚ ኢዳ፣ እዚ ብጣዕሚ፣ እዚ ክትገብር ከለኻ ብጣዕሚ እዩ ከቢድ። በቃ ብቃንዛ እንታይ እሞ ክትብሊ ኢኺ፣ ብቃንዛ እዩ ዝውድኦ። ሕጂ ምስቲ ነብሱ እንታይ ዝበሃል ኮይኑ ቁሩብ ደሓን ኣሎ፣ እንዳተፀወገ ወስዶ ኣሎ እምበር ብጣዕሚ እዩ ከቢድ። እንዳተቐንዘወ እንዳበለ እዩ ዝወስዶ። እዚኣ ጎማ እዚኣ ክንደይ ይወስዳ? ክንደይ ጎማ? ኣብ ሓንቲ፣ ኣብ ሰሙን ሓንቲ ግዜ እንድትመፅእ? ሰለስተ ጎማ ወስድ። እወ፣ ሕጂ ንደም ንመርመራ ካብ ዝወስድሉ እዚ ሰራውር ኣይርከብን እዩ ቀልጢፉ። ሰለስተ ግዜ፣ ኣርባዕተ ግዜ ውጋእ። እንጃ ኣዝዩ እዩ ከቢድ፣ ግን ብዝኾነ እግዚኣብሔር ይመስገን እምበር ከቢድ እዩ፣ ከቢድ እዩ ብጣዕሚ። ኩሉ መናፊት ኮይኑ እዩ፣ እዳውስ ኩሉ መንፊት እዩ። በቃ ብቃንዛስ ኣይተብልዮን ኢኺ፣ ከቢድ እዩ። ኣብ ሓደ ቦታ ድዩ ዝውጋእ? ነና ኣብ ክልቲኡ ኢዱ። በቃ እዚ እዳው እዚ ሲ፣ ኩሉ መርመራ ክስታይ ስለ ዝኸውን መንሚኑ እዩ። በቃ እዚ ከምዚ ጌርካ ክትሕዞ ኣይትኽእልን ኢኻ። ብቃንዛ በቃ ቁሪ ክኸውን ከሎ፣ ንግሆ ክኸውን ከሎ ኣዝዩ እዩ ዝቑንዞ። በቃ ኢደይ ይከርብ ዘርፍን። ብጣዕሚ ከቢድ እዩ። ከምዚ ክትገልጸልና ዝጸንሐት እያ፣ እቲ መድሃኒት ኣዝዩ ብርቱዕ መድሃኒት እዩ። መርፍእ ኣብ ኢዱ እዩ ዝውጋእ። ን6 ወርሒ ዝኣክል ኣብ ክልተ ኢድ እንዳኣባራረዩ እዮም ዝወግእዎ ነይሮም። የለን፣ በቃ እዚ ታቱሲ ክትሕዞ ኣይትኽእልን ኢኻ፣ ብቃንዛ እውን ንሱ ክስታ ክገብር ኣይክእልን እዩ እያ ትብሎ ዘላ እሞ፣ ስለዚ ሓውዩ ክንሪኦ ንሕና እውን፣ ናይ ኩላትና ትምኒት እዩ። ዓዓቕምና ሓጊዝና ካብዚ ዘሎ ቃንዛ ከነናግፎ ኣብ ትሕቲ ኣምላኽ ከኣ ንሕና ለበዋና ነሕልፍ። ሰላም ሰላም፣ ኣብ ኩሉ ኩርናዓት ዓለም ኮይንኩም መደባትና ኣብ ምክትታል እትርከቡ ዘለኹም ክቡራት ተዓዘብትና፣ ኣነ ኣብዚ መጽየ ዘለኹ ህጻን ሚክያስ ማቴዎስ ዝተባህለ ብኸቢድ ሕማም ካንሰር ተጠቒዑ ኣብ ከቢድ ህሞት እዩ ዝርከብ። እቲ ዝወስዶ ዘሎ መድሃኒት ከኣኒ ኣዝዩ ከቢድ ኣሸጋሪ ስለ ዝኾነ፣ ኣዲኡ እውን ነዚ መድሃኒት እዚ ክትገዝእ ዓቕሚ ስለ ዘይብላ፣ ኩላትኩም ኣብ መላእ ዓለም ዘለኹም ፈተውትን ሰብኣውነት ዘለኩም ነዚ ህጻን እዚ ህይወቱ ኣብ ኢድኩም እያ ደላ እሞ፣ ኩላትኩም ተሓጋጊዝኩም ህይወቱ ክትመልስሉ ብትሕትና ይላቦ። እዚ ጨጉሩ ቀይሑ ዘሎ ተመሊጡ ዘሎ ናይቲ መድሃኒት ድዩ? ናይ መድሃኒት እዩ። ሕጂ ከማን በቂሉ እምበር መላጢ ነይሩ። ሕጂ በቂሉሉ፣ እዚ ቀይሑ ዘሎ ከዓ ናይ መድሃኒት እዩ። እቲ ጨረር ሕጂ ክንደይ ይውድእ ብገምጋም? ኣይፈለጥኩዎን። እንድዒ ክንደይ ከም ዝውድእ፣ ዋግኡ ኣይፈለጥኩዎን። እዚ መድሃኒት ተዘይጠቒምዎ ግን ጨረር ክንገብረሉ ኢና ኢሎም ኣለዉ። ክንደይ ምዃኑ ግን ኣይፈለጥኩዎን። ኦኬ፣ ደሓን። ኣምላኽ ምሕረት የውርደሉ። ክቡራት ተኸታተልትና፣ ከምዚ፣ ወላዲቱ ክትብለና ዝጸንሐት እያ። እቲ ዝወስዶ ዘሎ መድሃኒት ኣዝዩ ከቢድ እዩ፣ እሞ ኸኣ ሰሙናዊ እዩ። ክሳዕ ጨጉሩ ቀይሑ ተመሊጡ እዩ ዘሎ። ን6 ወርሒ ዝኣክል እዚ መድሃኒት እዚ ኪሞ ዝበሃል ኣዝዩ ከቢድ መድሃኒት እዩ ዝወስድ ዘሎ። እሞ ኸኣ ወጻኢታቱ ኣዝዩ ዘይከኣል፣ ንሰሙን 40,000 እንዳኸፈልካ ስለ ዝኾነኒ፣ ብዓዓቕምኹም ሓግዙኒ ትብል ኣላ እሞ፣ ጎፋውንድሚ ተኸፊቱ ኣሎ። ኣብ ታሕቲ ሊንኪ ክንገድፈልኩም ኢና። ኣብኡ ብምእታው ዓዓቕምና ክንሕግዛ ንሕና እውን ለበዋና ነቕርብ። ኣብ መጨረሻ ተመሓላልፍዮ መልእኽቲ እንድሕር ኣሎ፣ ዕድል ክበኪ። ስጋብ ሕጂ ብፍሉይ ዝሓገዝኩምኒ ብጣዕሚ እየ ደመስግነኩም። ስጋብ እዚ 6 ወርሒ እዚ ዝሓገዝኩምኒ፣ ኣብ ሕክምና ጸኒሑ፣ ኣብ ትሕቲ ሕክምና ጸኒሑ፣ ሕጂ ግን ዝነበረኒ ነጊፈ፣ ዝነበረኒ፣ ወዲኤ፣ ሕጂ ኸዓ ሕክምና ክቕጽል እዩ ስለ ዝበሉኒ፣ ክቡራት ኣሕዋተይ፣ ከም ናይ ቀደምኩም ሕጂ ኸዓ ክትተሓባበሩኒ፣ ይልምነኩም ማለት እዩ። ሕራይ፣ ከምዚ ክትብሎ ዝጸንሐት እያ። ንሕና እውን ደጊምና ደጋጊምና ናባኹም ኢና ንጠርዕ። ንስኹም እውን ከም ዘይትሕፍሩና ስለ ንፈልጥ ኢና። ተስፋ እያ ቆሪጻ ነይራ ንሳ። ናብዚ ዓዲ፣ ክትመጽእ እውን መደብ ኣይነበራን፣ ምኽንያቱ ወላ ሓንቲ ዓቕሚ ስለ ዘይነበራ ማለት እዩ። ነገር ግን ኣብ ጎና ኮይኖም፣ "ኣጆኺ፣ ኣብ ጎንኺ ኣለና፣ ንሕግዘኪ ኢና" ኢሎም ናብዚ፣ ከም ትመጽእ ገይሮም፣ ነዚ ኩሉ ክሳዕ 6 ወርሒ፣ ክሕግዝዋ ዝጸንሑ ወገናት ኣለዉ። ንዕኦም ብዘይ ቃል ዓለም ብልቢ እየ ዘመስግነኩም ኢላ ምስጋናኣ ትገልጽ ኣላ። ስለዚ ነዚ፣ ዝበሃል ዘሎ ኣብ መጨረሻ፣ ደሓን ኮይኑ እንዳተባሃለ ከሎ እዩ ዳግማይ ገና እዩ ኣይሓወየሉን ዘሎ። መድሃኒቱ ክቕጽል እዩ። መድሃኒቱ ምስ ቀጸለ እውን እንተ ደኣ ደይከውን ኮይኑ ብጨረር ጌርና ከነጥፍኦ ኢና ገለ ኢሎምዎም ኣለዉ እሞ ንሕና ኸዓ ኢደይ ኢድካ ኢልና ዓዓቕምና ክንሕግዛ ንሕና እውን መልእኽትና ነመሓላልፍ። ኣብ ታሕቲ ሊንክ ክንገድፈልኩም ኢና። ኣብኡ ብምእታው ኣብቲ ጎፋንድሚ ዓዓቕምኹም ክትሕግዝዋ ደጊምና ደጋጊምና ነተሓሳስበኩም። ለባዋን ዘድልዮ ኣይኮነን፣ ኩሉ ግዜ ስለ ትገብርዎ ዘረባ የብሉን። ኣማራፂ ስለ ዘይብልና ንሕና ኸዓ ካባኹም ሓሊፉ ናብ ንኸዶ ስለ ዘየለ ኢና ንዓኹም ነሸግረኩም። ንስኹም እውን ኣይትሕፍሩናን ኢኹም እሞ ስለዚ ኣብ ኩሉ ጉዕዞኹም ሰላምን ጥዕናን ንምነየልኩም። የቐኒልና።